ሃሎ፣ ሃሎ፣ መን ኢኻ? ወይለከይ ዝያዳይ፣ ደሓን ዶ ቀኒኺ? ከመይ ኢልኪ ቀኒኺ? መስገን ደሓን ኢና። ሃየ። ኣሰይ። እሞ ጥዕይቲ ሓራስ ዲኺ? ሕራይ፣ ሕራይ በሊ፣ እንቋዕ ኣደይ ማርያም መሓራኺ። እንታይ ደኣ ኸ ሓሪስኪ? ማንታ ወዳት ዶ? ሕራይ በሊ ክመጸኪ እየ። እዋይ፣ እዋይ ኣነ። ኣንታ ኣምላኽ እንታይ እየ ኾን ገይረካ ነይረ? ንገሊኤን በብድርባ ወዳት ክትበን ኮለኻሲ ንዓይ ሓደ ወዲ ክትከልኣኒ? ወይ ኣነ ትዕድለይ፣ ወይ ኣነ ትዕድለይ። እዚ ኩሉ መርዓይ ወዲ ውለድለይ ዓዲ ክትኮነለይ ኢለን ከም ዘየፋንዋኒ። ከመይ ውዒልኩም ዕሸይ? ኦፍ። ንዕሸይ ከመይ ውዒልኪ? ሟ! ኣስመረተይ። ፌራ ዓይነይ መጺኺ ዲኺ? ሟ! እማሕ! እወ፣ ሚካ ሓፍተይ መጺኣ። ማዘር ሽኮር። ሟ! ሟ! ሚኮ ሓፍተይ ደሓን ዶ? ጽቡቕ። ማይ ነፍሒ እሞ ከመይ? መሃራ ቴስት ኸ ጽቡቕ። ከመይ ከይድኪ? ብጣዕሚ ጽቡቕ። እሞ ፎርስ ከም ቀደም ኣብ ቦታ እያ ዘላ። ኦፍ ኮርስ። ንዕሸይ፣ እንተ ደኣ ዝን ኢልኪ፣ ተጸሊእኪ ድዩ? ደሓን እየ። ከምቲ ልሙድ እዩ ዝኸውን ሚኮ ሓፍተይ። ኣቲ ማሚ፣ ሚኮ ሓፍተይ እኮ ትምህርቲ ነፊዓ እያ። ፎር ከኣ ዓመት ዓመት እያ ተምጽእ። ፎሮፎር ተሓስኪ? ኣቲ እምበር ዘልብለክን እዩ፣ እምበር ዘቐልብለክን። ሰኣን ሓደ ወዲ እኮ እያ ቤት ኣቦኽን ትዕጾ ዘላ። ዛይድ ሕጂ ኣርባዕተ ወዳት ነይሮማ፣ ክልተ ወሲኻትሎም። ሽዱሽተ፣ ሽዱሽተ ወዳት እኮ እዮም ኮይኖምላ። ኢለክን ምሽ? እዋይ፣ እዋይ ኣነ። ስምዕነ እስከባ። ኣቦኽን ተኪኤ እንዳተባህለ ዓብዩ፣ መተካእታ ዘይብሉ ዓዲ ዝገሄሩ ኸይዱ። ካብ ሰለስቴኽን ኣዋልድ ዝበኒ፣ ሰለስተ ጀላግፍ ኣወዳት ሂብኒ ነይሩ ተዝኸውን ምሓሸኒ ነይሩ። እዋ። እወ፣ ወረ ዋላ ሓደ ጀልፋፍ፣ ሽዑ ቤት ኣቦኽን ዝኸፍታ ኣይምሰኣነትን። ንስኻትክን ኣብ ሓሓዳርክን ምስ ከድክን፣ ቤት ኣቦኽን እኮ ዝኸፍታ የብላን። ተዓጽያ ሰፈር ጨራሩ ኮይና እያ ክትተርፍ። ርዳእክን ደሎ? ንሕና እውን ቤት ኣቦና ንኸፍት ኢና። ማማ፣ ነዛ ዘረባ ካብ ንፍጠር ኣትሒዝኪ ተኳማስዕያ ኣለኺ። እንታይ ዲና ንሕና? እንታይ ማለት ኢኺ ወዲ? ሕጂ ስባ ቁሩብ ዝሰከፍኪ? ቀዳማይ ነገር ንዓና ጽቡቕ ኣይኮነን። ደሓር ካብ ደይ ሕማም ከይትወድቂ። ግርም ምዕዶ። ግርም ምዕዶ እዛ ጓለይ። ንዓይ ዲኺ ክትምዕድኒ? ደረቐኛ ጓልሲ ነዲኣ ሕርሲ ትምህራ እንኳ ኮይኑ። ወይ ጉድ። ደሓን። ኣበይ እሞ? ኣበይ እሞ ሓደ ወዲ ሂብኒ ነይሩ ተዝኸውን? ኡፍ፣ ዓሻ ዝተኽሎስ ለባም ነይነቕሎ። ማማ ደቂ ኣዋልድ ጥራሕ ምዃንና ክሳዕ መዓስ እያ ደይትቕበሎ? ኣነ ኸኣ ማራ እየ ዝሓርቕ። እንታይ ማለት እዩ? ኣብ ትምህርትና ንፉዓት፣ ስነ ስርዓት ጌርና ንኸይድ፣ ስራሕ ገዛ ብምሉእ ባዕልና ኢና ነሳልጦ። እንታይ በደልና? በደልና ኣብ ፍጥረትና። ማለትሲ፣ ወዲ ክህልወና ጽቡቕ እንድዩ፣ ማማ ግን ኣብዚሓቶ። ወረ ብዘይ ሕማማ ከይትበጽሕ። ካብ ሕጂ ናታ ጉዳይ። ዋላ ተሓመመት፣ ባዕልኺ ደምጸኽዮ እዩ ምባላ ጥራሕ። እዋ፣ ከምኡ ዶ ይበሃል እዩ? ይበሃል እዋ። ተብዚሓቶ ዶ? ወይለይ። ንሕና ዶ ባዕልና ተሰሪሕና ኢና? ሰሚዕኺ ኣለኺ? ዕድሜና ምሉእ እኮ እያ ጽቡቕ ተዛሪባትና ዘይትፈልጥ። ኣብ ክንዲ ዘኽበርናዮስ እዚ ክንፍደ ንሕና? ዋ፣ ሚኩ ሓፍተይ፣ ካብ ብመዓስ ደኣ ከምዚ? ናይ ማማ ደኣ ከምቲ ልሙድ ሸለል ኢልካ ምሕላፍ እዩ። ኣስሜረይ፣ ንዓናይ እሞ ንውሽጢ ሓንቲ ጥዕምቲ ጆክ ክነግረክን እየ። መስሓቕ እያ፣ ናይ ብሓቂ እየ። ክላ ግደፍና፣ እንታይ ሰሓቕ ኣሎ ኣብዚ ገዛ? ንዓናይ ጥራይ። ማዕሾ፣ ከመይ ክውዕልኪ? ደሓን ዶ ውዒልኪ? መዓልኩም ሰመረ፣ ደሓን ዶ ውዒልኩም? እተው እስከ። ኣንቲ ከመይ ኣለኺ? ደሓን ኢና መስገን። በዚኣ እስከ ኩኑ፣ በዚኣ ኩኑ። ሕራይ፣ ቆልዑ ደኣ ኣለዋ እንድየን? ጸኒሐን እባ ነይረን። ጥራውስቲ ሒዘን ግዲ ኣብቲ ሓደ ገዛ ሃልየን ኮይነን። ግርም። ኣንቲ እቲ ኸዓየ በርሀ መጺኡ ነይሩ። በርሀ መ? በርሀ ጎፋር። ናይ ደሓን? ዋእ፣ እታ ጓሉሲ፣ ኣነ ኣስመራ ኸይደ ፍርቂ መዓልቲ እናተምሃርኩ ፍርቂ መዓልቲ ክሰርሕ ኢላ ረባብሻቶም። ደጊም ንሀላ ምስ ረባበሸቶም ንገዛና ኣምጺኦምዋ። እቲ ገዛና ኸኣ እንዳ ወዳት እንድዩ። ኤእ፣ ጠፊኡኪ ዶ? ቁሩብ ከኣ ጽብብብ ኢልናሲ ምሳኺ ትጽናሕ ክብለኪ ኢለ። ዋይ፣ ኣዋልድ በዚሐናኒ እንዳበልኩሲ ጓል ከኣ ክትውስኹኒ? ኣነን ሓጺር ንብል፣ ንሱ እንተደቢሩ ስዕስዕ እንካ ኮይኑ ነገሩ። ዋይ፣ በሉ ደሓን ትምጻእ እምበር እንታይ ደኣ፣ እዚሲ ገዛኣ እንድዩ? ሰይ፣ ሰይቲ ሓወይ መቸም ቅጭን እንዲኺ፣ ሕራይ ይበልኹ ስላሴ። በሊ ሕጂ ገዛ ኸይደ ሰብ ገረ ኸሰዳየ። ሕራይ ስደድዋ ደሓን። ኣንቲ መዓሾ፣ ስምዒ እባ፣ እቲ ብኣምሆይ ዝተባሃልናዮሲ ሕራይ ዲላትኪ? ወይ ሕራይ፣ እንታይ ሕራይ ክትብል ደኣ? ስምዒ እስከ፣ ኣይፈልጦ ኣይጥይቖሲ፣ ብሽም ካብ ወጻኢ መጺልኩምሲ፣ ሕራይ በልየ ክትብሉኒ? እቲ ሓወቦይ ከንበር ዘብጥዕንኡ ኣሎ እንካ በለህኒ። ኣይ፣ ወይ ጉድ! ኣነ ንደቂ ሓወይ ክምርዓዋሎ ኢለ ከምኡ እንተሓሰብኩሲ፣ ጥዑይ ዲኻ ተባሂለ? ደሓን በሊ። ዳይ ትወድሲ ስነ ስርዓት ዘለወን ንፉዓት እየን ምስ ሰምዐን ደኣሉ፣ ነዛ ጓል ሓውኹም ሕራይ ኣብሉለይ ኢልኒ እምበሪ፣ ማሾ፣ ጓል ዶ ትሰኣን እያ? ኣይትሰኣንን፣ ኣይትሰኣንን ሰመረ፣ ግና ዕድለይ ገይርዎ። ግደፍዎ እንዳ ደሓን፣ ግደፍዎን እሞ። ጥሽ ብዋእ ክሳብ ዝኾና ክጸንሓ እየን ደልየ። በቲ ሓደ ወገን ከኣ ሓቃተን እየን። ሓደ ወዲ መንጎኦም ኮይኑ እሕ እናለ ዘፈራርህን ዲኺ ኸኣ ዘይወለድኩ ኾንኪ? ዋእ፣ ኣንቱም ወደይ ናተይ ዘይኣኽለኒ እንታይ ገይረኩም ኢኹም ቁስለይ ትጎድእኒ? ዘይናታትኩም ምቅንጣው እዩ ደኣ ኣብ ዘይሕማመይ ናብ ዘይበደለይን ኣብጺሕኒ ዘሎ። ወዲ ኣይተኸ፣ ኣነስ ተቖናጢልኪ? ንስኹም እንተ ዘይተቋናጠኹም ካልኦት ኣወዳት ዝወለዱ ቋናጠውለይ። መዓሾ ወላዲት ኣዋልድ እንዳተባሃልኩ መዋራዘይ እባ ኮይነ። ኦይ፣ ሰይቲ ሓወይ መቸም ሓንቲ እያ ደርፍኺ። ከይደልኪ በሊ ካልእ ከይትውስኽኒ። እምበር ኣነሲ ኣይ ቁንጡ ኣይ ቆናጡ። ሓንሳብ ኮፍ ዘይትብሉ? እንታይ ክደግም? ሕራይ በሉ ብሩኽ መዓልቲ። መዓሾየ፣ ንሰሓብና ጠሚና። መን ኢኻታ? ኣነ ኣስመሮም እየ። ናይ እንዳ መን ኣስመሮ? ዋይ! ኣቲ ተናተይ ዲኽን? ኣቱን እባ ኣይትበልና፣ እንታይ ምዝንጣል እዩ እዚ? ኣቱን በልና። ሱይ! ትደልዮ እሞ ዝንጋዕክን? ወዲ ደኣ ብምንታይ ዕድልክን ክትረኽብኦ? ንሱ እዩ ሕማማ ደልክናኒ? ሓቃትክን? ማዘር፣ ጁዕ ተኸሊስና፣ እኩላ ባቐርብልና። ኣትን ኣዋልድ፣ እስከ ስነ ስርዓት ግበራ። ሃየ ውርድኦ ከኣ ትእጋርክን። ከምኡ ጌርክን ጋሕተንተን ኣይትበላ። ጓልሲ እርንብ ኢላ ኮፍ እንተበለት እዩ እምበር፣ ብሓደ ኣፊቱ። ማዘር፣ ብኸመይ ኢኺ ኣትን ትብልና ደለኺ? ኣነ ሚኪኤለ፣ እዚ ኣስመሮም፣ እዚ ኸኣ ብርሃነ። ኣወዳት ደቅኺ ጋጊኺ ማለት ድዩ? ምሳሕ ጥራይ ቀርብልና። ወይ ጽላለ! መን ዝሰርሓልክን ምሳሕ ኢኽን ከ ምሳሕ ትብላኒ ዘለኽን? ወይዘሮ መዓሾ። ኣይትላገጻ! ኣይትላገጻ! ኣነ ንበይነይ ኣብዚ ገዛ ኸርተት ኢለ ዝሰራሕኩልክን ክትበልዓ? ደሓን በላ። ኩሉ ስራሕክን ንሪኦ እንድየ ዘለኹ። ድሕሪ እዛ ሕጂ እሞ ከምኣ ድገማ፣ ኣብኣ ክንረአ ኢና ኣነ ንስኻትክን። ደይ ከምዚኣ ታይ ደልየ፣ ደይ ከምዚኣ እየ፣ ደይ ከምዚኣ ታይ ደልየ፣ ደይ ከምዚኣ እየ፣ ደይ ከምዚኣ ታይ ደልየ፣ ደይ ከምዚኣ እየ። ኣቲ ስቕ እስከ በላ። ኡነ ድወ ትረ። ውይ፣ ኣቲ በስመ ኣብ ወወልድ ወመንፈስ ቅዱስ ከይበልክን ክትበልዓ? እዞም ኣወዳት እምበር ጸጊቦም፣ ቀስ ኢልኩም ዘይትበልዑ። ያኸ ኸሊና፣ ኣነ ሸቢዐ ኣለኹ። እዚ መኣዲ ግን ኣይተልዕልዎ፣ ጽንሕ ኢለ ክበልዕ እየ። መሶባት መሓወይ፣ ሓሰማ ኢኻ ሸቐልካ። እንታይ ዋጋ ኣለዎ? ወዲ ክበልዕ ኣለዎ። ኣንታ መድሂነ ኣለም ኣቦይ፣ እንታይ ኢኻ ከተርእየኒ ደሊኻ? እንታይ እዮም ኮይነን? እዊ ኣነ። ኣልዕሎ፣ ኣልዕሎ። እምበር ስራሕክን ስርኤልክን ኣለኹ። በስመ ኣብ ኢልክን እሞ ኣልዕልኦ። ቡን ከኣ ኣቕልዋለይ። መን? ንሕና ኣይንውዕሎን። መን ደኣ ቀልወለይ ደሊኽን? መዓሾ ቆልየ ከስየክን? ማሚ፣ እዚ ናይ ኣዋልድ ስራሕ እዩ። ኣንስቲ እየን ከኣ ቡን ደቐልዋ። ማዘር፣ ደሓር ከኣ ቡን ሓራሙዝ ሰይኣ እምበር፣ ንዓና ነወዳት ወላ ሓንቲ ጥቕሚ የብላን። ሕሩማ ዝብልዋስ፣ ምሽኩነይቲ። ምሽኩነይቲ ወሓቅኻ። ኣስመረት፣ ኣይትላገጺ። ዓባይ በጊዕ ስዕያውታ ሒዛ ትጠፍእ። ደድሕርኽ እንዳኾብኮብክየን እምበኣር ደድሕርኽ ክስዕባ ኣለዋ ከኣሰን። ደሓን ግን። ሶሪ፣ ኣነ ናይ ማንቸስተር ዩናይትድ ጸወታ ስለ ዘሎ ስኔማ ሮማ ከይደ ክርእየ። ኣነ እውን ኣብ ኢንተርነት ምስ መሓባይ ቆጸራ ኣለኒ፣ ምስ ካቻይ። ወዲ ምዃኑ እኮ ማራ ይረሓ። ብርሂን ሓወይ ከ ናበይ ገጽካ ኢኻ? ኣነ ደኺመ ኣለኹ፣ ክድርም እየ። ግን ምሸት ኣብቲ ኩሉ ግዜ ንጨርመላ ባር ምስ ጀምዓትና ኣብኡ ተቋጺርና ኣለና። ንስኻትኩም ከኣ ምጹ ክነጭርመኩም። ጠዋሊ ብርሂን ሓወይ፣ ኣብኡ ንራኸብ። ጠዋሊ። ችንከስ። ናበይ ኢኽን ክትከዳቲ? ወይለይ ማሚ፣ ረሲዐዮ ነይረ። ነታ ጸላም ጁንሰይ ናይ ግድን ሓጺብክለይ ትጸንሒ። ጽባሕ ዝውጻእ ስለ ዘለኒ ኣጽሪኺ ሕጸብያ። ማዙ፣ ናተይ ካልሲ ካብ ትሕቲ ጣውላ ኣሎ፣ ሕጸብለይ። ሶሪ ምሕሸይ፣ ተን ጻዕዳ ካልሲ ካብ ትሕቲ ፍርናሽ ኣለዋ፣ ከይትረስዕየን። ኣዳታ ጌርካ ሕጸብየን ማዙ። ኣይ፣ ጠላዓት ኣዋልድ ኮለኽን ሰኣነ ካልስኽንን ስረኽንን ሓጺበ ክበክን? በላ ኣነስ ኣይሓጽበልክን እየ። ኣቲ፣ ኡይ ዶ ክብል? ኩሉ ጎረባቢቲ ክሰምዓክን? ኡይ ዶ ክብል ኣቲ? እዋይ፣ እዋይ። ኣቲ፣ ተረዲእዋ ዶ ኸውን? ደሓን፣ ደሓን፣ ግደፋኣ ጥራሕ። ከም ዝርዳእ ክንገብራ ኢና። ንዓናይ ጥራሕ። ሰብ ምዃነ፣ ሰብ ምዃነ፣ ኣብ ዓለም ክነብር፣ ባራራራራራ፣ ምኽኣሉ ምስኣነ። ኣብ ሰብሳብ ውደቓ፣ ኣብ ሰብሳብ ውደቓ፣ ኮፈላ፣ ኮፈላ ብኾፍክን ተደፍኣ፣ ኮፍ፣ ኮፈላ እቲ፣ ኣቲ ኮፈሊ ጥዑይ ገርኪ ኮፈሊ ከይትወድቂ። ወይ ኣነ፣ ወይ ኣነ፣ እዋይ፣ ወይ ዝናተይ ዕድልሲ። ኣበይ ኢኽን ክትምሲኽን? እንታይ ኢኽን ከሰቲኽን? ማይ ሰሓ። ሰሓ ኣብላዕክን? ሰሓ ዳ ኣብላዕክን ንስኻትክንሲ? ብሪል ሓወይ፣ ሽጋራ ተለካ እስካ፣ ሽጋራ። እንኳ ቻፒ። እውይ፣ ኣብኡ ዲኽን በጺሕክን? በልዓ እስካ፣ በልዓ። ሃብቲ፣ ሃቢ፣ ሃቢ። እውይ፣ እውይ፣ እውይ። እንዳ መን ኸላ ምስኽናቲ? ማዙ፣ መረ፣ መረ ኬፍ ዘለዎ ምሸት ኢና ኣምሲና። ምስ ጀምዓትና ኢና ኣምሲና። ደሓር ከኣ ወዲ ኣብ ገዛ ክውዕል ከምስስ ኬፍ የብሉ። ቁሩብ ትዝውር እንተበለ እዩ እምበር። ማዙ፣ ማራም ኬፍ ዘለዎ ምሸት ኢና ኣምሲና። በስ፣ ሕጂ ግን ኸሊና ክንድረር ማዙ። ድራር ከ እንታይ ክሰርሕክና ዘለኺ ማዙ? ኣይ፣ ኣነስ ከድረክን? ኪዳ፣ ኪዳ እታ ዘምሰኽንኣ ተደረራ። እምበር ኣነስ ድራር ኣይቀርብን እየ። ማሚ፣ ኣይትውዕልዮን ግዲ ትኾኒ። ደሓር ከኣ ንደቅኻ ዋላ ዓፋፋት ይኹን፣ ዋላ ጀልፋፋት ንኹንሲ ኣይጭከንን እየ። ማንቸስተር ተጻወትዎ ጸወታ እንታይ ትብሊ? ገለ ዓይነት፣ ገለ ዓይነት፣ ገለ። ሰይ ዝወደይ ሃብሮም። ስዒሮም ደኸ? ችንካ ዚሮ ማዙ ችንካ። ማራ፣ ማራ ኬፍ ዘለዎ ጸወታ እዩ ነይሩ። ኣነስ ኩዕሶ ኮይነ ክፍጠር ነይሩኒ። በዓል ሩኒ ክቐልዑኒ ይዓቦ። ኣብ ግዜ የጋርኪ ስብር በላ። ኩዕሶ ረኺብክንስ ንዓይ ከኣ ክትቀልዕኒ ቅሪዕ ኣብልኪ። ወይለይ፣ ጽንሕነ በላ። ኣበይ ኣላ እታ ሞባይለይ? እንክቲ፣ እንክቲ ንእሽተይ፣ ንሓወቦኺ ውቕዕሎም። ወቒዕካ ሃብኒ። ሕራይ ደቢልክያ? ሃሎ፣ ሰመረ ዲኹም? ሰመረ፣ ቆልዑ ተፈዊሰና፣ ንቆልዑ ተፈዊሰናኒ። ንገዛ ምጹኒ፣ ምጹኒ ደኣ ምጹኒ ሕጂ። ኣንቱም ደሓን ምጹ እሞ። ሓሚመን እንደብለኩም ኣያለኹን። ምጹ ጥራይ ሕራይ፣ ሕራይ። ንዑናይ ኣታ እንደርም፣ ድራር ትረፈልና። ንደቀስ፣ ንደቀስ። ናበይ ክትከዳ? እዚ ቁሑት ከመን ክሓጻጽበልክን? ማማ፣ ንሕና ክንሓጽበልኪ፣ ተደሊኺ ጓል ውለዲ ክትሓጽበልኪ፣ ገዛ ትወጋግነልኪ፣ ጣይታ ትስንክተልኪ። ማይ ክትወርደልኪ። ዋይ ብርሄን ሓወይ ከ ዕዳጋ ትለኣኸኪ፣ ዓራት ተንፅፈልኪ በላ ኸኣ እምበር። ጸጉርኺ ክትቁነኪ ጓል ውለድ ማዙ። ሸይጣን ቁንን የብልክን። ኣነ ብኣኻትክን ክጽለል ኣይኮንኩን። ሃየ፣ ከም ቀደምና ሰጥ ኢልና ሓዳርና ንገብር ኢና፣ ገዛና ነላዕል ኢና እንተበልክን፣ ሃየ ነተልክን። እንተዘየሎ ንሓወቦኽን ጸዊዐዮም ኣለኹ፣ ኮፍ ኣቢሎም ኣብኣ ትረኽባኣ። ሓወቦይ እሞ እንታይ ክገብር? ንድርቦ። እንታይ ክትድርቦ? ጋቢ። ኣይትላገጻ፣ ኣይትላገጻ። ኮፍ መበላ። ኮፍ በላ ስጋብ ዝመጹ። ኣይትኸዳን ኢኽን። ኮፍ በላ። ኮፍ በላ ትስኺ። ኮፍ በሊ። እዋይ። ዋይ፣ ዋይ፣ ዋይ። ደሓን ዲኺ ትምዓሾ? ደሓን ዲኺ? ሰላም ዞም ደቀይ። በዓል ኣስመረት ደኣ የለዋን ድየን? ኣንቱም ወደይ ንሳተን እንድየን። ዋይ፣ በዓል ኣስመረት ዲኺ ናቲ? ተጋጊኹም ኣለኹም ፋዘር። ሰብ ሰብ መስል። እዋይ። ወዲ ኸኣ ጓል ይመስል። ሰላም ሓወቦይ፣ ከመይ ቀኒኻ? ዋይ፣ መን ኢኻ ታስኻ? ኣነ ኣስመሮም እየ። ኣነ ኸኣ ሚካኤለ። ኣነ ኸኣ ብርሃነ። በቃ፣ እዚ ይበል ዝበልናኩም። ወይለይ፣ ወይለይ። ኣይ ሓቃ እንዳ ዘሰይቲ ሓወይ ደኣ ቆልዑ ተፈዊሰና ንኽትብል። ወይለይ፣ ተጸሊልክን ባ ኢኽን። ተፈዊሰን፣ ሓወቦይ ጋጊኹምና ኣለኹም። ንሕና እኮ ኣወዳት ኢና፣ ደቂ ሓውኹም። እንታይ ዘረባ እዩ እዚ? ከምዛ ንብለኩም። ዋ! እወ። ዎ! እዋይ ቅብጸ! ስምዓ እስከ ዘን ደቀይ፣ ስለምንታይ ኢኽን ከ ከምዚ ትገብራ ዘለኽን? ወዲ ምዃን ዶ ቃሕቃሕ ኢሉክን? ወዲ ምዃን ጽቡቕ እዩ ሓወቦይ። ሓቂ፣ ሓቂ ሓወቦይ። ኣነ እውን ምስዞም ኣሕዋተይ እሰማማዕ። ወዲ ምዃን ደኣ ጽቡቕ እንድዩ፣ ግን ብኸመይ፣ ስለምንታይ? ኣንቱም እዚኤን ጽሉላት እየን መሊሸን ከጸልላኹም እየን። መዓሾይ ተቋርጽና እንዶ። ለቲና። ኣብዚ ገዛ የላን። ናበይ ከይዳ? ንዓዳ። እንታይ ክትገብር? ጠኒሳ ንዓዳ ከይዳ። በስመ ኣብ ወልድ መንፈስ ቅዱስ። ኣቲ መን ኣጥኒስዋ? ንሕና። እዋይ የሰንብድክን። ልብኽን ትምሎቕ። እዋይ። ኡፍ። ኣይትላገጻ። ግደፍ ኣይትላገጻ እብለክን ኣለኹ። በሉ ረእይወን እዚ ስራሐን። ልብና መሺጥክናና ልብኽን ትመሸጥ። እዚ ሃለውለው ዘረባ እስከ ግደፎ። ኣታ ዓባይ ኣስመረት፣ እንታይ እዩ ሽግርክን? በሉ ሓቂ ዶ ክንዛረብ? ንሕና ኣወዳት ክንከውን ዝመረጽናሉ ምኽንያት ንማማ ንምድሓን እዩ። እንታይ ከተድሕና እንዳ እስኻትክን መረሽክን ኣቲ መዓሸይ ተቋርጽያ ዶ? ብላኒ። ቀጽል እስኪ ኣስመረት። መቸም ማማ ወዲ ዘይወለደት ዘለዋ ጭንቀት ናብ ሕዱር ሕማም ሰጊሩ ንድሕነታ ከይፈታተና ኩሉ ሳዕ ኢና ንጭነቕ። ኣዚና ስለ ንፈትዋ ኸኣ ብኸምዚ ዓይነት ክትሓስብ ክትጭነቕ ኣይንደልየን ሓወቦይ። ኣይች። ስማዕ ሓወቦይ፣ ዕድሜና ምሉእ እኮ እያ ጽቡቕ ተዛሪባትና ዘይትፈልጥ። ንዓኣ ከነሐጉስ ኢልና ዋላ 1000 ግዜ ጽቡቕ እንተገበርና ከማን ተሓጒሳ ኣይትፈልጥን እያ። ወረ ሕጅስ ሃጽ ኢልኪ ጥፍኢ ዝመጸን ዶ? ሚካል! እወ፣ ብሰንክኻ ሃጽ ኢላ ክጠፍእ እየ። ዋይ። ሓቀ፣ ስማዕ እንዶ ሓወቦይ፣ ሕሉፍ ሓሊፍዋ እኮ ሰለስቴኽን ከይተወለድክን ዋላ ሓደ ጀልፋፍ ወዲ ተዝህልወኒ እኮ እያ ትብል። ተረዲእዋ እንተኾይኑ ኸኣ ጀልፋፍ ወዲ ከመይ ከም ዝመስል ክነርእያ ዝገበርናዮ እዩ። ወይ ጉድ! ስምዕዮ በል ዘረባ። ስማዕ ሓወቦይ፣ ኩሎም ኣወዳት ጀልፋፋት እዮም ማለትና ኣይኮነን። ከምዚ ምግባርና ግን እቲ ሕማቕ ኣተሓሳስባኣ ተቋረጸቶ ኢልና ኢና። ኣንቲ መዓሾ፣ ኣንቲ መዓሾ፣ ካብዞም ኩሎም ብልሂ ወዳሲ ጀልፋፍ ወዲ ክትምነይ፣ ኣንቲ ክንደይ ትዕሽዊ። በሊ ስምዒ፣ ናይዚ ኩሉ ጠንቂ ንስኺ ኢኺ። ኣብ ቅድሚኤን ኮንኪ ወዲ ዘይወለድኩ፣ ንሓዲኤን ወዲ ዘይገብረለይ ክትብሊ፣ ነዘን ሉል ዝኾና ደቅኺ ኣጉሂኽየን። ሕጂ ዶ ሓይሽ? ወይ ኣነ ደቀይ፣ ከይተረድኣኒ እባ ኣጉህየክን እየ። ስምዓ ዘን ደቀይ፣ ብጾታኻ ክትሕበን ክትኮርዕ እዩ ዘለካ። ወዲ ስለ ዝኾንካ ትነፍዕ፣ ጓል ስለ ዝኾንካ ኸኣ ትሓምቕ ማለት ኣይኮነን። ንድሕሪት ክትምለሳ ኣይዘረባን። ስምዓኒ እሞ ዘን ደቀይ፣ ሕጂ ከም ቀደምክን ምዃን ይሕሸክን። ዋእ! ስምዕና ኸኣ መዓሾ፣ ጀልፋፍ ወዲ፣ ጀልፋፍ ወዲ እንዳበልኪ ኣይትሕርቕየን። ኣይ ካብ ኣወዳት ዝሕረያ ጀጋኑ እንዲኺ ወሊድኪ። ሃየ ኸየ፣ ዘይደለየ ረኽቦ ሞት ቀዳመ ሰንበት እንካ ኢሎሞ። ሰምን ሓደ ውላድ ስኢና ፈቖዶ ድባራት ኮለል ትብል፣ ንስኽን ከ ሓቅኺ ረኺብክዮ ወድን ጓልን ተማርጺ ኣለኺ። ሕጂ ስምዒ መዓሾ፣ ኣብዛ ብርከ እንተ ደፊእኺ ይቕረ በላለይ በልየን። እብለን ደይ ጸኒሕ ጸኒሕና እምበሪ፣ ንሳተን ዝገብረኦ ዶ መን ይገብሮ እዩ? ብምንታይ ክሓልፍወን? ብምንታይ ከበልጽወን? ግና ወዲ እዩ ቤት ኣቦኡ ዝኸፍት ዝብል ጸኒሕ ጸኒሕና እንዳኣለ ዝብለክን ዘለኹ። ንሕና እውን ቤት ኣቦና ንኸፍት ኢና ንብለክ ኣለና። ይቕረ በላለይ ዘን ደቀይ። ኣይትደፈ ምዕሸይ። እህ፣ ኣብዚ እኒሀልካ ወግዒ። ሕጂ እሞ እተን ጓል ቤት ኣቦ ኣይትኸፍትን እያ ዝብላ መናቲለ ጻው ኢለን ከይደናልኪ።